نسمع نزعبين أفكاري أنت خجبرو تبل حانتك تحاتتن كلهم قال أسران حدن عمتيم هذا شجر سلزلني مكردليم نس أفكارينا أستا سلست أمتا زقت على أركنت علنام نسو أزي أفكارنيو أنون كم بحات إيرو سبز الزرب فقري زلنام أبزي جزي زغنا أزي زغلسكو أفكاري بقت على نسكو تركبي حتن لهم بوغن يتقبل كون ኣሉታዊ ሰዓብናት ክሕሎ ዝኽእል ምዃኑ ከረድኦ ፈቲኖም ንሱ ግና ክሰምዓኒ ከኣለን ሕጂ እሞ ከዓ ሕሉፍ ሓሊፉ እቲ ካባኺ ክረኽቦ ዘይከኣልኩ ካብ ካልኦት ኮ ኣይስእኑኒ እናበለ የጨንቐንሎም ምስቲ ንሓያል ዓመታት ኣብ ፍቕሪ ፀኒዕና መፅናሕና ብልቢ ስለ ዝኣምኑን ዘፍቅሮን ድሌታቱ ንክፍፅም እደናደና ኣለኹም ነቲ ስጉምቲ ቀድሚ ምውሳደይ ስለ ዝተጠራጠርኩ ግን ንኣይ ዘይረኣኒ ሰዓብናት ክሕልሙ ኣብ ሓደጋ ከይወድቕ ሕፁፅ ምኽሪ የድልየኒ ኣሎ ትብል ኣብ ሓደ ዘንበብኮ ፅሑፍ ክምልሱላ እንከሎ ከምዚ ድማ ይብሉ ቅድሚ ስጉምቲ ምውሳድኪ ኣቐዲምኪ ምኽሪ ምሕታትኪ ኣረ ክንደይ በላሕን ሓያልን ጓል ምዃንኪ ዘርኢ ብምዃኑ ክድነቕ ዝግባእ እዩ ሓደ ብጌጋ ዝተረዳእኺ ነገር ግና ክነነፀረልኪ ወይ ክነብርሓልኪ ዝበዝሕ እዋን ፍቅርን እምነትን ብሓደ ተሳኒም ዝኸዱ ኣይኮኑን ኩሉ ተፍቅሮ ሰብ እሙን ማለት ኣይኮነን ንሰብ ኣፍቅሮ እምበር ኣይትእምኖ ዝበሃል ኣባሓላ ዘከር እዩ እዛ ኣባሓላ እዚኣ ደቂ ሰባት ምስ ግዜ ኩነታትን ባህሪኦም ስለ ዝቕየር ኣፍቅሮ እምበር ኣይትእመኖም እቲ ተፍቅሮን ተሓልሉን ዝነበርካ ሰብ ፅባሕ ንግሆም ኣንጻርካ ክለኣል ከም ዝኽእል እያ ተዘኻኽር ግደነይ ዝተፈላለዩ ሰዓብናት ቅድመ መርኣ ዝፍፅሙ ፀወታ ይርከብ ዝኾና ብዙሓት ደቂ ኣንስትዮ እምበኣር ነዚ ኣባሓላ ብግቡእ ክርድኣ ስለ ዘይከኣለይን ኣፍቃርተ ሙሉእ እምነት ስለ ዘሕድራሎም ኩሉ ነገራትን ዋላውን ክብረን ሓደጋ የረክብኦም እሞ ኣደዳ ክሕደትን ጥልመትን ይኮናም ብድሕሪ እዚ ፍቅሪ ማለት እምነት ከም ዘይኮነት ክርድኣ ይጅምራም ስለዚ መምሓርን ኣይግበርካ መምሓርን ኣይክልኣኻ ከም ዝበሃል ካብዘን ደቂ ኣንስትዮ ኣሕዋትኪ ተመሓሪ ንስኹን ግዳይ ንኸይትኮኒ ኣፍቅር እምበር ኣይትእመኒ ኣፍቃርኺ ብሓቂ ዝሓልልክን ዘፍቅረክን እንተደኣ ኮይኑ ፅቡቕ ክገብረልክ እምበር ፅቡቕ ክትገብርሉ ክፅባ ይግባኣን ምክንያቱ ፍቅሪ ትሕብ እምበር ኣይትቕበልናም ኣፍቃርኺ ምስ ግዜ ክቕየር ከም ዝኽእል ተረዲእኺ ሙሉእ ብሙሉእ ኣይትእመንዮ ተጠራጣሪት ኩኒ ፅባሕ ንግሆ ሰዓብናት ናይ ፀወታ ይርክብ ወይ ዘይተደለየ ጥንስን ብፆታ ይርክብ ዝመሓላለፍ ሕማማትን ቀዳመይትን ቀንድን ግዳይ ትኾነ ባዕልኺ ምዃንከ ዘክር እዩ መን ይፈልጡን ኣፍቃሪኺ በሊሕን ፅኑዕን እንተኾይኑ እምነትክን ፅንዓትክን ንክፍትሽ ወይ ንክፈልጥ የዋጥረኪ ይሕልኸውን ንሱን ፅንዓትክን ተሪር መትከልክን ምስ መርመረ ንመርኣ ክውስን ስለ ዝደለየ ክኸውን ይኽእል እዩ ስለዚ ነዚ ጉዳይ ብእቱ ምርኣይ ክልክ እዩ ስለዚ ኣብ ልዕለኺ ክመፁ ዝኽእሉ ኣሉታዊ ሰዓብናት ጠቒምስናልከ ኣለና ኣብዞም ዝተጠቐሱ ሰዓብናት ተመርኪስኪ እንታይ ምውሳን ከም ዝሓይሽ ባዕልኺ ወስን እዩ ጥራይ ሓንቲ ነገር ደጊምና ክነዘኻኽረክ ንደሊ ነቶም ክመፁኺ ዝኽእሉ ኣሉታዊ ሰዓብናት ደኣ ዘክር እምበር ካይከስሮ ኢልኪ ምፍራሕኺ ምስ ክብደት ናይቶም ዝመፁ ሰዓብናት ብምውዳር ርትዓዊ ኣይኮነን ብሓቂ ዘፍቅር ኣፍቃር እውን ንኣፍቃሪቱ ብሓቂ ስለ ዝሓላ ዘኽርዋን ኣብ ዘይተደለዮ ነገራት ገዲዱ ክኣትዎ ኣይደለን እዩ ስለዚ እዚ ኣይፋል ብምባል እቲ ውስነ የወሰነ ኣፍቃሪኺ ኣብ ልዕለኺ ዘሎ ሓልዮትን ፍቅርን ትመዝንሉ ፅቡቕ ዕድል ምዃኑ ዘክር ክብል ድማ ርእይትኡ ይድምድም ተኸታተልትና እንታይ ትብሉ ርእይቶኹም ክትፅሕፉ ትኽእል ኢኹም